ተሓገዙና፣ ክሲሙ ህይወትና ተጣዓስካ ከም ትነብር ኢልኩም ኣፈሪምኩም ኢኹም። ሕስብ ዘበልኩ ኣነ ግን እንታይ ድዩ፣ በቃ ዝናትና ዘሎ ሓበሻ። ኣነ ቆልዑ ተዘይህልውለይ ኣብዚ ዓለም ኣይምነበርኩን። እግዚኣብሔር ኣብ ዘለዎ ኩሉ ህድኣት ኣሎ፣ ሰላም ኣሎ። ናታ ራህዋ ናትና ራህዋ ማለት ምዃኑ ክንፈልጥ ኣለና። ሃይወይ ኣሎ ኣብ ኤርትራ ትብላ ኣይነበርካን? ኣሻባኻ ዳ መልሓስካ ትቕይር ለቕማጥ። ንሕናስ ኣብቲ ፖለቲካ ኣሪግናሉ ኢና። ዝተዋደደ ድራማ ምዃኑ ክትፈልጡ። ግን ኣነ ብጣዕሚ ዘሕዝነኒ ማለት እዩ፣ እንተይፈለጥካሉ ሸይብካ። ክእዝዙኒ እዮም ሞኪሮም። ትእዘዘሎም ድሕሪ ደኣ ኮይንካ ደኣ ገና ሽጉርቲ ተሸኪምካ ንዓ ክብሉኻ ይኽእሉ እዮም። እምበር ምስ ህወሓት ውዕል ኣቲና፣ ምስ ካድራታ ፈሪምና፣ ገለመለ ኣይኮናን ሓጊዝና። ምስ ትግራይ ውዕል የብልና እብለኩም ኣለኹ። እንታይ ውዕል ዶ ሓጊዙና እዩ? ብውዕል ዶ ኮይኑ ሓጊዙና ንስኻ ድማ ትዛረብ ዘለኻ? ክሕግዙና ከለዉ ግን ብርጌድ ንሓመዱ ኮይኖም ኣይኮነን። እንታ ኣዴኻ ኮይና ደኣ ሎቕማጽ። ሎቕማጽ ጥራሕ ኢልካ ፍሉይ ሎቕማጽ እዩ በቃ እዚ። ኣነ ብጣዕሚ እየ ተገሪመ። That's why ኤርትራ ብመንገዲ ስዑድያ ክግበር ዝኽእል ሽምግልና ንዓ እውን ከርብሓ ስለ ዝኽእል። ኤርትራን ኢትዮጵያን ብምስጢር ኣብ ስዑዲ ይደራደራ ኣለዋ ዝብል። ስድራ ማዕበል ተተኣሲሮም ወይ ስድራ ወዲ ጣባ ተተኣሲሮም ይሕጎዝ እምበር ውፉይ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም እየ ዘለኹ። ንስኻትኩም እውን ከምዚ ኸማይ ከም እትኾኑ በዓል ምሉእ ተስፋ እየ። ኣብ ስራሕኹም ኣሳልጦ፣ ምስ ወዲ ሰብ ኣብ ትገብርዎ ዝኾነ ይኹን ማሕበራዊ ርክብ ብምሉኡ ማለት እዩ፣ ቁጠባዊ፣ ግዛዕ ምዛዕ፣ ገለገለ ሰላምን ፍቕርን ራህዋን ደስታን ክዓስለኩም እየ ዝምነ። ኣብ ዘዘለኹሞ ማለት እዩ። ከምኡ እንተዘይኮይኑ እውን ጽባሕ ካልእ መዓልቲ እዩ። Tomorrow is another day። ተስፋ ዝበሃል ነገር ኣሎ። ተስፋ እዩ ሃብቲ ዓለም ኢሉ። ናይ ዓለምና ሃፍቲ ተስፋ እዩ። መብዛሕትኡ ነጋዳይ ዝነግድ ክረክብ እየ ኢሉ ኩሉ ማለት እዩ። መምህር ዘምህር፣ ብሉጻትን ንቑሓትን ዝኾኑ ተምሃሮ ኣምሂረ ደሞዘይ ክኽፈል እየ ኢሉ። መንግስቲ ሰራሕተኛ፣ ሲቪል ሰርቫንት ብምልኡ ዕለት 1 ስርሑ ጀሚሩ ዕለት 30 ደሞዘይ ክውን እዮም ብዝብል ኩሉ ተስፋ እዩ ማለት እዩ። ስለዚ ካብ ተስፋ ዘይርከብ ነገር የለን። ተስፋ ተሒዝና ኩሉ ግዜ ክንዕወት ኢና ዝብል እዩ። ተስፋ ኣይንቑረጽ። እሺ። ነዚ ቻነል እዚ ሓደሽቲ ኮይንኩም ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ኣባጽሕዎ። ዘን ነባራት እንድሕር ደኣ ኮይንኩም ድማ እትህቡኒ ሃናጺ ዘበለ ርእይቶታት ብምልኡ ብጣዕሚ እዩ ደስ ዝብለኒ እሞ፣ ነግሻ ተስፋይ Q30፣ እዚ ብርሃነ ዝበሃል ሰብ ዝሰኣነ ሰብሲ ነብሱ እውን ሰኣና እዩ ዝመስል። ሕውስውስ ኢልዎ። ነቲ ጻዕዳ ነገርሲ እንታይ ዓይነት ሕብሪ ከም ዝህባ እንድዒ። ሕራይ እንተልካስ ምሕረት ይውረድካ። ንዓኻ ክሕሸካ ኢና ንብል ዘለና ኢላትካ ማለት እዩ ነግሻ ዝሃበትካ። ሕውስውስ እዩ ዘብላ ዘሎ ከምዚ እንተኢሎም፣ እንተኢልካ ጽቡቕ ተኾይኑ ጽቡቕ ዝመጽእ ዘሎ ጽቡቕ እዩ ኢልኩም ኣሚንኩምና ኣለኹም። ሕማቕ እንተመጺኡ ኢልና ሽዑ ላዕልን ታሕትን ኢልና ከም ዘይነርክበሉ ንፈልጥ ኢና። ግን ነቲ ሕማቕ ድዮም ነቲ ጽቡቕ ድዮም ዝቃወም ዘለዎ እንታይ እዮም መሪእዎም ከይብለና ሰብ ምእንታን ኢልና ከኣ ጽቡቕ ይግበሮ ብዝብል ማለት እዩ። ጽቡቕ ይግበሮ ብዝብል ተስፋ ነቲ ዘረባ ጽቡቕ ክኸውን ከም ዝኽእል ንጽምዶ ንድግፈልኩም ኣለና ኢና እኮ። ብኣውርኡ ሓሲኻ ኢኻ ኣይደገፍካያን ኢልኩም ተዛረብኩም ሰባት ኣለኹም። ኣበይ ፈሊጥኩም እንድዒ ሕጂ? ደጊፈ እያ እኮ እታ ዘረባ። ደስ ካሊእ ነገር ክዛረብ ነይሩኒ ወይ ኣብ ካሊእ ቦታ ክትርእዩኒ ነይርኩም። እታ ዘረባ ደጊፈሎም እየ። እታ ዝደገፍኩሎም ድማ ነጥቢ ኣላታ። እታ ዘይድግፈሎም እውን ነጥቢ ኣላታ። ኣቐሚጠ እየ። በቃ ተወዲኣ። ካብዚኣ ንላዕሊ ምንም ዋላ ሓንቲ ትውሰኸላን ትቕነሰላን ነገር የላን ማለት እዩ። ጽጌረዳ MH 8460 ኣብይ ኲናት ዘይጀመረ ኣኺልካ ጸቢብካ። ተረዲኤካ ኣለኹ። እንታይ እዩ ዝበሃል? ዒልወያ ሓምለያ ምስ ኣኽረምረመስ ዒልዎ መጺኡ ቀውዒ ኣጉረምረመ ዝብሉ ምስላ ወልና ዒልዎ ኣጉረምረመ ዝብልዎ ኣሎ። እንድሕር ደኣ እዚ ታሪኽ እዚ ዘይተረደእኩም ኮይኑ ክረምቲ ሰብ እንድሕር ደኣ ጸጊምዎ ሓምሊ ገለገለ እዩ ዝበልዕ። ደሓር ዒልዎ መስከረም ካብኡታት ካብ ቅዱስ ዮሃንስ ንደሓር ማለት እዩ። ቅዱስ ዮሃንስ ጀሚሩ ሓድሽ ዓመት ምስ ኣተወ በቃ መስቀል ኩሉታት ምስ ሓለፈ እዩ ዒልዎ ዝመጽእ። ሽዑ ግን በቃ መከራ እዩ ዘርክበካ ክጥበስ ከሎ ተጎጎ ገለገለ እቲ ሓምሊ ሱቕ ኢሉ እዩ ዝበስል ከሪሙ ማለት እዩ። ሕጂ ከምኡ ጌርክዮ፣ እ? ኲናት ዘይጀመረ ዓቕልኻ ጸቢብካ ኢልክኒ። ዓቕለይ ጸቢብኒ ደኣ ኣነ ምስ ጀመረ እንታይ ከም ዝኾንኩ ኣነ እየ ዝፈልጦ። እቲ ዝፈልጦ ኣነ እየ ዝፈልጦ። እቲ ዘይትፈልጥዮ ንስኺ እንድሕር ደኣ ዘይትፈልጥዮ ኮይንኪ ደሓን ይትረፍኪ። ፈጣሪ ምስዚ ኣየፋልጥኪ ዋላ ደሓን። ጽቡቕ ስለ ዘይኮነ እኮ ከምኡ ዝብለኪ ዘለኹ። ጽቡቕ ዶ መሲልዋ ይኸውን? ዓይነይ ደኣ። ከምኡ እየ ዝብል ዘለኹ ማለት እዩ። እንተጀሚሩ መከራ እዩ ዘሎ። ጽጌረዳ ሓፍተይ ካሊእ ነገር የብሉን። Welcome to Shidden Reacts One. ገነት ከምቲ ህዝቢ ዝሓገዘኪ ተቐይርኪ ክትመጺ ነይሩኪ ትብል እያ እታ ርእይቶ ማለት እዩ ኣብዚ ዘላ። እስኪ ንስማዓ እታ ቪድዮ እሞ ንሕና እውን ዝኾነ ነገር ክንብል። ኣብ ናይ ገነት ሓፍተይሲ ምስ ተሓገዘት ብጣዕሚ ደስ ኢሉኒ፣ ብጣዕሚ ጽቡቕ ዝበሃል ነገር ዕልል ኢለ ሓደ ቪድዮ ሰሪሐ ነይረ። ብጣዕሚ እውን ዘሐጉስ ቪድዮ እዩ ነይሩ ማለት እዩ። ጽቡቕ ቪድዮ ከኣ እዩ ኮይኑለይ ነይሩ ማለት እዩ። ሕጂ እውን ንዓ ክሪኣ ከለኹ፣ ንገነት ክሪኣ ከለኹ ዝስምዓኒ ነገር ከምዚ ለውሃት ሓንቲ ጓል ኣንስተይቲ ኣዝዩ ደቃ ንኽተዕቢ ወይ ከኣ ዝኾነ ነገር ሓዳራ ከይተሳኽዓላ ተሪፉ፣ ብኣጋጣሚሲ ተሕልፎ ህይወታት ሪኢኹሞ ኢኹም ማለት። እታ ፊልም እኮ ሪኢኹማ ኢኹም፣ ኩላና ርኢናያ ኢና ምሽ ለምቅነ። ኩሉ ዶ ይነብዕ ይቀንየ እዛ ፊልም እዛ ፊልም እንዳበለ ገለ ማለት እዩ። ስለዚ ገነት እውን ካብኡ ዝተፈለየ ህይወት ኣይኮነን ዘለዋ። ግን ንስምዓያ እሞ እንታይ ስለ ዝበለት እያ ክሳብ ክንድዚ ዘረባ ዘሎ ክንርኢ ኢና። ንደቀይ ክብል ዝነብር ደኣ እምበር ንማንም ኢለ ኣይነብርን እየ ኣብዛ ዓለም። ኣነ ቆልዑ ተዘይህልውለይ ኣብዛ ዓለም ኣይምነበርኩን። ኣብ ቅድሚ ኣምላኽ፣ ኣብ ቅድሚ ኣምላኽ፣ ኣብ ቅድሚ ኣምላኽ እብለኩም ኣለኹ። ሕጂ እውን እትዮም ንጊፍት ኢላ እያ ዶ ገለ ትብሉ፣ ጊፍት ዝበሃል ከይትሰዱ። ብስም እግዚኣብሔር ክሓተኩም፣ ከምኡ ስለ ትኣምኑ ኣብ ዘለኹም ህዝቢ፣ ብህይወት ከለኹም ስለ ዝሞትኩም፣ እብካየይ ናተይ ሓይሊ ንምግላጽ እምበር ንኻልእ ኣይኮነን። ኣይደልን እየ ጊፍት ዝበሃል ከይትሰዱለይ። ሰሪሐ ዝኣቱ እየ። ኣምላኽ ይመስገን ጥዕና ኣለኒ ኣብ ህይወተይ። ሓግዙኒ ኢለ ሓቲተኩም ከማንሲ ናይ ምሉእ ህይወተይ ፌርማ ፈሪምኩምለይ። በቃ ብህይወትኪ ከም ንሓተኪ እዚ ዝሓገዝናክሲ ምሉእ ህይወትና ክትዓስኪ ከም ትነብሪ ኢልኩም ኣፈሪምኩምለይ ኢኹም። ሕጂ ብጣዕሚ እየ ሓዚነ በቲ ጉዳይ እዚ። እንታይ እዩ እቲ ዘሕዘነካ እንድሕር ዳ ኢልኩምኒ፣ ገነት ዝበፅሓ ከም ብሓድሽ ሽዑ በፂሕዋ ዝነበረ ነገር ማለት እዩ። ከም ብሓድሽ ነውግዐሉ ወግዒ ኣይኮነን። ንቐባራይ ምርዳእ ዝበሃል እዚ እዩ ማለት እዩ። ግን ምሕጋዝ ተይተረፈ ንሓደ ሰብ 50 ሎሚን ንሓደ ሰብ ሸኽሚ፣ ን50 ሰብን ከ ገይፂ ይብሉ ወለድና ነይሮም። ሕጂ መጋየፂ ማለት እንታይ ማለት እዩ? ከም ገይፂ ሒዞመን ይኸዱ እሞ ደሓር ተዝእክብዎንስ 50 ምኾና ማለት እዩ እምበር ምስ ኣጋየፁለን ይእክብዎን ነይሮም ማለት ኣይኮነን። ግን ቀሊል ነገር እዩ። ኩላኻ ኮንትሪቢዩት እንድሕር ደኣ ጌርካሲ ብጣዕሚ ኣዝዩ ቀሊል ዝኾነ ነገር እዩ። An ant can destroy a dam ዝበሃል ፃፀ ዋላ ተይተረፈስ ቀሊል ተባሂሉ ዝነዓቕ ፍጥረት ኣይኮነን። ሓደ ዓብዪ ግድብ ሙሉእ ከፍርስ ይኽእል እዩ ዝበሃል ኣበሃል ኣሎ። ግን ከይዱ ከይዱ 1 ዶላር ትኹን 5 ዶላር ነዛ ሓፍትና በቲ ሽዑ ግዜ በፂሕዋ ዝነበረ ፀገም ራህዋኣ ወይ ከዓ ዝኾነ ነገራስ ይፈትሓላ ይኽእል እዩ ተባሂሉ ዝተገመተ እዩ። ኩሉ እንትና ዓለማዊ ፀገማ ብምሉኡ ሲ መቸስ ከም ዘይፈትሓላ ንዓኻትኩም ንስኻትኩም ትፈልጡ ኢኹም፣ ኣነ ይፈልጥ፣ ኩላህና ንፈልጥ፣ ኣብዚ ምድጋም ኣየድልዮን። ሕስብ ዘበልኩ ኣነ ግን እንታይ ድዩ፣ በቃ እዚ ናትና ዘሎ ሓበሻ ደሓን ይህብ እዩ፣ ይሃብ፣ ምስ ሃበ ፅቡቕ እዩ። ብድሕሪኡ ዝመፅእ ጣጣታት ንሓዋሩ ከምዚ ክንብለኪ ኢና፣ ኣንቲ ከምዚ ትልምኒ ዝነበርኪ፣ ከምዚ ጌርኪ ዝበልኪ፣ ገለገለ ዝብሉ ወግዕታት ገለ ካብ መን እዮም ዝመፁ ዘለዉ? ሓሲብኩሞ ዲኹም? ንግሆ ንዓይንና ነቲ ዝረኣናዮ፣ ነቲ ዝተንፈስናዮ ኦክስጅን፣ ነቲ ንኸዶ ዘለና ምንቅስቓስ፣ ነቲ ዝተጸለናዮ ጸሓይ፣ ነቲ ንድቅሶ ዘለና ድቃስ፣ ነቲ እነተንፍሶ ዘለና ኣየር፣ ፈጣሪ ንግሆ ንግሆ ከምዚ እኮ እየ ገይረልኩም እሞ ከምዚ እኮ እዩ ተዝብለና ማለት፣ ተዝብለና። ጀስት ሱቕ በሉ እሞ እቲ ቪድዮ ዋላ ፖዝ ገበርዎ ማለት እዩ። ኣይትረኣይዎ ከይብለኩም ረኣዩለይ። ግን ናይ ብሓቂ ንዝኾነ ሰከንድ ሲ ፖዝ ግበርዎ እቲ ቪድዮ። ድሓር ትርጉም ህይወት ምእንታን ክርዳኣና ዝብል እዩ። ሓደ ሰብ ተገደደ ኣብ መዓልቲ ብዛዕባ ዓርሱ፣ ብዛዕባ ሰብ እንታይ ማለት ምዃኑ ክሓስብ ተገደደ ካብ ግዚኡ ዋላ ካብ ድቃሱ ዋላ ካብ ገለ 15 ደቂቕ ቆንጢሩ ምስታ ነብሱን ምስታ ስግኡን ብጽማዌ ወይ ከዓ ጸጥ ኣብ ዝበለ ቦታ ከይዱ ክዘራረብን ክረዳዳእን ከም ዘለዎ እዩ ዝምከር። ብዝኾነ ይኹን ዋላ ብሃይማኖት እውን እንተይተረፈ ማለት እዩ። ካብቶም ጽማዌ፣ ልባዌ፣ ጣዕሚ ዝማረ ዝበሃሉ ሲ፣ ካብኣቶም ሓደ ልቢ ጌርካ ንሓደ ነገር ምሓዝ ክኸውን እንተሎ ሱቕ ኢልካ 15 ደቂቕ እውን እንተይኮነ ተተኻኢሉ ኩሉ ግዜ ግን ተዘይክኢልካ 15 ደቂቕ። እስኪ ሕሰብዋ ኢኹም እታ ጉዳይ እዚኣ። ከምዚ ኢልኩም ትዛረቡ ሰባት ማለት እዩ። ብጣዕሚ ዓብዪ ጌጋ ኢኹም ትጋገዩ ዘለኹም። ፈጣሪ ነዚ ኩሉ ነገር ንዓኻትኩም እዚኣ ክፈሉ፣ እዚኣ ሃቡ፣ እዚኣ ኣምፅኡ ዝበሎ ነገር የለን። እዚ ናይ ፈጣሪ ስራሕ እዩ ኦፍ ኮርስ። ግን ንግሆ ንግሆ ከዓ ከምዚ እንዳገበረ ዝኹትኩተና እንተዝኸውን እሞ ውዕለታ እኮ ውዒለልኩም እየ ከምዚኣ ዘይገበርኩም ዝብለና እንተዝኸውን፣ ንሱ እኮ ዋላ ሕማቕ እንዳገበርና እዩ ገዲፉና ስቕ ኢሉ ዘሎ። ንምንታይ? ናይ ነፃነት ፈጣሪ እዩ። ናይ ነፃነት ፈጣሪ ፈጢርኩም ግን ንፈጣሪ ክንብል ኢና ሓጊዝናያ ትብሉ እንድሕር ደኣ ኮይንኩም ፈጣሪ ነፃነት እዩ ዝኣምን። ስለዚ ንስኻትኩም እውን ነፃነት ክትገብሩ እዩ ዝግባእ። ከምዚ ገይረ እኮ እየ፣ ከምዚ ገይረልኩም፣ ከምዚ ገይረ እኮ እየ፣ ከምዚ ገይርናልኪ፣ ከምዚ ብኸዪ ንብዒ መፂኺ ስገዲ፣ እንታይ ዝበሃል ክትብልዋ የብልኩምን። በቃ ተሓጊዛ ኣላ፣ ዛስ ኦኬ፣ በቃ ንግዚኡ ፀገም ኣሕሊፋትሉ ተኾይና ኦኬ፣ ተዘይኮይኑ እውን ካሊእ ፀገማ ፈጣሪ መዋፅኦ ይፍጠረላ ኢልካ እዩ ሱቕ ዝብል። ዘይትሕግዝ ተኾይንካ እውን ምግዳፍ እዩ ማለት እዩ። መድሓኒት ካሊእ ነገር የብሉን። ኣብ ዓለም ኮይንካ ዓለም ምሽናፍ። ዓለም ዘይትኽእለና መኣስ ይመስለኩም? ክንጠራጠር ከን ምስ ክሕደትና ዓለም ኣይትኽእለና። ሸኽሚ እዩ ክሕደት። ምስ ጥርጥር ዓለም ኣይትኽእለናን። ከቢድ ጻውራ እዩ ክሕደት። ምስ ሓጢኣትና፣ ምስ ክፍኣትና ኣይትሽከመናን ዓለም። ሓጢኣት ከቢድ እዩ፣ ከቢድ ሸኽሚ እዩ። ካልእ ተሪፉ ቃኤን እኳ ናይ ሓጢኣት ክብደት ፈሊጡስ ሓጢኣተይ ክሽከማ ዘይትኽእል ከባድ እያ። ኣብ ህይወትና እግዚኣብሔር እንተኣትዩ ክንረጋጋዕ ኢና። ኣብ ሓዳርና እግዚኣብሔር እንተኣትዩ ክንረጋጋዕ ኢና። ኣብ ስራሕና እግዚኣብሔር እንተኣትዩ ክንረጋጋዕ ኢና። እግዚኣብሔር ኣብ ዘለዎ ኩሉ ህድኣት ኣሎ፣ ሰላም ኣሎ፣ ዕግበት ኣሎ። ንብዙሓት ብዙሕ ገንዘብ ኣለዎም፣ ዕግበት ግን የብሎም። ንምንታይ? እቲ ዋና ሃፍቲ እግዚኣብሔር ስለ ዘይረኸቡ። ስለዚ ኣባይ ንበሩ፣ ኣነ ኸኣ ኣባኻትኩም ክነብር እየ። ጽቡቕ እዩ ማለት እዩ። ኣባይ ንበሩ፣ ኣነ ኸኣ ኣባኻትኩም ክነብር እየ እዩ። ኣባና እንድሕር ደኣ ዝነብር ኮይኑ፣ ንሕና እውን ኣብኡ ንነብር እንድሕር ደኣ ኮይና ድማ፣ እቶም ከምቲ ሕጂ ዝተዛረብናዮም ዓይነት ዘረባታት ዋላ ሓንቲ ዋጋ ስለ ዘይብሎም ንጎኒ ገዲፍናዮም ክንከይድ ይግባኣና ዝብል እዩ። ማለት ከምቲ ንስኻትኩም ትብልዎ ዘለኹም ኣሕዋት፣ ከምኡ ዘይንብል ኮይንና ኣይኮናን። ምስ መዓት ሓጢኣተይ ኣነ እውን ንባዕለይ ዝዛረብ ዘለኹ ደሚረ እየ። ግን ከምዚ ክንብል ኣይግባኣናን። ከም ደቂ ሰብ ዝሓገዝና ንሓግዝ፣ ዝደመርና ንደምር፣ ዘዋጻና ነዋጽእ። እዛ ሓፍትና ርህዋ እንድሕር ደኣ ርኢና፣ ናታ ራህዋ ናትና ራህዋ ማለት ምዃኑ ክንፈልጥ ኣለና ዝብል እዩ ማለት እዩ። ገንዘብ ደልዩ ይብሎ ኣሎ ኣብዚኣ፣ ንማዕበል ከኣ ኣብዚኣ ንእሽለይ ዝብሎ ኣለኒ ይብሎ ኣሎ ሃዋርያ። ኪድ ይኣምነካ የለን። ሰራየ ይኣምኑኻ፣ ሓማሴን ይኣምኑኻ፣ ኣኮለጉዛ ይኣምኑኻ፣ ጋሽ ባርካ ይኣምኑኻ፣ ኣስላም ይኣምኑኻ። በዓል ክልተ መልሓስ። ብረብሓ ዝኸይድ ሰብ ኩሉ ሻዕ ኣዕናዊ መንግስቲ፣ ኣዕናዊ ህዝቢ እዩ። ረብሓ ምስ ጎደልካ ምቅዋም ኣየድልን እዩ። ብዓንተበኻ ሓቂ ክትዛረብ ኣለካ። ሃይወይ ኣሎ ኣብ ኤርትራ ትብል ኣይነበርካን? ኣሻባኻ ዳ መልሓስካ ትቐይር። ለቕማጥ። ሃይወይ ኣሎ ኣብ ኤርትራ፣ ኣርባዕተ ሓሙሽተ ጽርግያታት ዝኸይድ ኣብ ኣሎ ኣብ ኤርትራ፣ ከምዚ የለን ትብል ዘይነበርካን? ኣንታ ወይጦ፣ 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 ትእሰር ንስኻ ኢኻ። ህዝቢ ዝኣስረካ ንዓኻ እዩ። ልኽብጥ፣ ልኽብጥ። ሎሚ ኣብ ኤርትራ ዘሎ የለን፣ ውሽጢ ኤርትራ ከምዚ የለን፣ ከምዚ የለ ደኣ ኢልናካ እንዲና። ኣቐዲምና ነጊርናካ እንዲና። እንታይ ሕጂ ህዝቢ ትሕድሶ ደሊኻ? እንታይ ሚድያኻ ከተዕቢ ክትብልስ ንስድራ ቤት ኣብ ገበን ከተእትዎም ዘይኮንዎ ኮይኖም ትብል? ክንደይ ትሕስዉ ኢኹም? ውፉይ ንማዕበል እሺ። ብኸመይ እዩ ዝሪኦ እንተኢልኩምኒ፣ ህግደፍ ገይሩ እዩ ዝሪኦ። ኣንጻር ማዕበል ከኣ ነዊሕ ዓመት ክዛረብ ብውልቁ እንዳጸውዐ። ክሳዕ ክንደይ ክሲ ከኣ መስሪቶምሉ እዮም ኣብ ኣሜሪካ፣ ምስ ፕሬዚደንት ኮይኑ ተሳኢሉ ገለ ኢሎም ንማዕበል ከሲሶም እዮም እቶም ተቓወምቲ። ኣብ ምንታይ በጺሑ እቲ ክሲ ይፈልጥ። ግና ቀልጢፉ ርእይቶ ዝሃበ ከኣ በየነ እዩ ወይ ውፉይ እዩ። እዚ ኢና ንብለካ ነይርና ማዕበል። ህግደፍ ተዛሪብካ ኢሉሲ ስድራኻ እዩ ዝበልዕ። ብዙሕ ግዜ ንዛረበካ ነይርና። ሕጂ ግን ኣብ ነብስኻ በጺሑ። ስድራኻ ብምእሳሮም ብጣዕሚ እየ ድሓዝን ኢሉ ጽሒፉ። ኖ፣ ኖ፣ ውፉይ ስድራ ማዕበል ተተኣሲሮም ወይ ስድራ ወዲ ጣባ ተተኣሲሮም ይሕጎስ እምበር ውፉይ ይሕጎስ። ቢኮዝ ንመንግስቲ ኤርትራስ ቤተሰብ ይኣስር ኢሉ ከቃልዖ ስለ ዝደሊ ማለት እዩ። ይሓዝን ኣይኮነን። ዘይኣስር ድዩ ኮይኑ እሞ ውፉይ ተሓጒሱስ ክቃላዕ ባዕሉ ስለ ዝኣስር እኮ እዩ ዝቃላዕ ዘሎ። ጣባ፣ ወዲ ጣባ ንዓ ልቢ ግበር ግደፍ፣ ግደፍ ልቢ ግበር ለብም። እንድሕር ዝኣስር ኮይኑ ይኣስር፣ ዝፈትሕ ተኾይኑ ይፈትሕ ኢልካ ነተዛረብ። ንስኻስ ተዛረብ እስኪ። ሕጂ ኣይተኣሰሩን 100% ጭብጢ ኣለኒ ኣምጽእ በሎ። ኣይ ማዕበል ብዘረባ ሓንቲ ዝኾነት ዩቲዩብ ቻናል ኣላቶሲ ሓርባዕተ ኣለዎ ዕጸወን ትብል ኔርካ። ነተን ኣርባዕተ ዩቲዩብ ቻናል ዕጸወን። ኣነ ዩቲዩበር ኢለ ንወዲ ጣባ ምዝራበይ ማለት እዩ። ኣይፈልጥን ግዲ ሕጊ። ንስኻ ዕጸዎ ኢልካዮም ነቶም ካምፓኒ፣ ዩቲዩብ ናይ ጉግል ካምፓኒ እኮ እዩ። ንስኻ ዕጸዎ ኢልካዮ ዝዓጹ ካምፓኒ ድዩ መሲሉካ? ከምኡ እንተዝኸውን ዓጺኻዮም ኣለኻ ቀደም ናይ ሰልጠነ እንታይ ክገብር ኣብ ጥቓኻ ክትሪኦም። ኣታ እንታይ ኢና ንገብር? ናይ ማዕበል ናይ ገለ ግደፎ ማለት እዩ። ቀደም ዓጽዮሞ ምሃለዉ። ከምዚ ዝበሃል እኮ ነገር የለን። ሓበሻ እሞ ምስ ሓበሻ ኮይንካ ደኣ እዚ ይዕጽወዎ። እኳ ዶ እኳ ምኽንያት ረኺቡ። ንሱ ምስ ኣበየካ ናብ ምንታይ ከኣ መጺኻ ማለት እዩ? ስድርኡ ከም ዘይተባህሉን እዮም ክሕሱ ይደልዩ። ባዕሎም ይብለካ ኣለኹ። ከምኡ ይገብሩን እዮም ከኣ ከዋህረና ይደልዩ። መንግስቲ ኢኻ ከተጸልም ደሊኻ እምበር ዋ። ኣይ ማዕበል ዝኾነ ዘረባ ተዛሪቡሲ ኣወል ዝገብሮ ዘሎ ጽምዶ ትኽክል ኣይኮነን እዩ ስለ ዝተዛረበ ጥራሕ ደይኮነን እዩ። ሓትኖኻታት ከነፋልጠካ ኢና ገለገለ ዝብል ብዓብዪ ሚድያ ብህድሞና ብኣወል ስዒድ ኣቐባሊ ቃል ወሃቢ ቃል ማለት እዩ። በቲ ወሃቢ ቃልኩም ጌርኩም ተዛረብኩሞ። እንታይ ኢኻ ትሕሱ? ኣጭበርባሪ ኣይትኹን። ሓሶት ሓሶት እዩ፣ ሓቂ ድማ ሓቂ እዩ ንብለካ እኮ ኣለና። በቃ ኩሉ ግዜ ክንደይ ኢና ክንደግመልካ? ወዲ ጣባ ንባዕልኻስ ሕጂ ድሕሪ ደጊም ኣንቱም እምበር ኣንታ ትበሃል ዓይነት ሰብ ኣይኮንካን። እንታይ ኣቲካ ሓቂ ተዛሪብካ ዘይትመውት? ኣየናይ ህይወት ከይተርፈካ እዩ? ሓቂ እንደተዛረብ። ገና ትማሊ ተዛሪቡ ኢሎም ኣንጻሩ ንዓኻ ኣቐሚጦም ኣለዉ። ንስኻ እውን እኮ ንሳ ኢሉ ምስ ተዛረበ ኢኻ ዝኹለይ ጉድ ተውጸልና ዘለኻ እምበር፣ ጎረቤታችን ደቂ ሓንቲ ብዕራይ እንዳበለና ንዓና እንተሎ ከምኡ እንዳጻረፈ ግደፍ ማዕበል። እዚ ጠቓሚ ኣይኮነ እንዳበልናዮ እንዳሃለና ንስኻ እውን ምስኡ ኮይንካ፣ በፈርዞን ሒዝና ኢልካ ደይተዛረብካ ንስኻ ንባዕልኻ ሓሳዊ ኮይንካ ኢኻ እምበር። ትግራይ ትበሃል ዓዲ ወረርና ንሕና በፈርዞን ሒዝና ዘለና ወሪርና ኣይኮናን ኣቲና ዘለና መሬትና ሲ መሐለውታ ዝኸውን ሒዝና እኮ ኢኻ ኢልካ ተዛሪብካ። በፈር ዝኾንካ ሰብኣይ ሰቲኻ ኣይትሰክር ገለ ኣይትብል በፈር ኮይንካ እና ንባዕልኻ እምበር በፈር ዞን ደኣ። እንታይ በዓቲ ወዲ። ዋ፣ ክሕስቡ ኮይኖም እዚኦም ኩሎም። ሓደ ኮይኑ። ሓዝን ኣይኮነን። ስለዚ ዝተዋደደ ምዃኑ፣ ንሕናስ ኣብቲ ፖለቲካ ኣሪግናሉ ኢና። ዝተዋደደ ድራማ ምዃኑ ኣሪግካ ዝተዋደደ ድራማታት እንዳሰራሕኻ ክትሰርሕ፣ ዝተዋደደ ነገር ክትገብር ኣሪግካሉ። ግን ኣነ ብጣዕሚ ዘሕዝነኒ ማለት እዩ፣ እንተይፈለጥካሉ ሸይብካ። ውዑይ ሰያብ ዝበሃል ንዓኻ ይገልጸካን ማለት እዩ። ዝሑል ሰያብ፣ ዝሑል ሰያብ ኢኻ ንስኻ። ንክትፈልጡ እቲ ወዲ ሰልጠነ ልኢኽዎ፣ ደድሕሪ እቲ ወዲ መፂኡ ከዓ ርእይትኡ ፅሒፉ ውፉይ ማለት እዩ። እቲ ዋና ክፍተት ክፈጥር ዝመኮረ ግን ክእዝዙኒ እዮም መኪሮም። እከለ ዝበሃል ሰብ እቲ ናይ ህግደፍ ባህሪ እንድዩ፣ ናይ ህግደፍ ባህሪ እዩ ማለት ህግደፍ ባህሪኦም እዚ እዩ ዘይኮነን ኢልና ኣለማሚፅና እቲ ባህሪኦም ገዲፍና ናብዚ ጌርና ኣይኮናን ክንከድ። እታ ባህሪኦም ክንነግሮም ኢና፣ ክእርንብዋ ምእንታን፣ ከስተኻኽልዋ ምእንታን። ዓፋኒ እዩ። ኣብ ፅምዶ ንሰርሕ ኣለና፣ ፅምዶ ፅምዶ ምስ በልና ንእከለ ክተቕርቦ የብልካን፣ ንእከለ ምንታይ ኣቕሪብካዮ? ናብ ናይ እከለ ሚድያ ንምንታይ ኬድካ ተኻቲዕካ? ከምዚ ክብሉ ጀሚሮም። ሄይ፣ this is ደደቢት እኮ ናይ ህዝቢ ትግራይ ሚድያ እዩ፣ ናይ ህግደፍ ኣይኮነን። ገ እናበሉኻ ደ ትጋገ ይብሉ ወለድና። ገ እናበሉኻስ ትጋገ። ወ ትብል፣ ፈ ትብል፣ ፀ ትብል፣ ከምዚ ናትካ ማለት እዩ። ገ እናበሉኻ። ኣነ እንታይ ኢለካ ነይረ ብቐዳማይ? ገና ጅምር ከብሉ ከለዉ ንሳቶም መጀመርታ ኣብታ ናይ ቀዳመይቲ ውዕሎ ናይ ፅምዶ ኣብታ ቦታ ኣላ እታ ቪድዮ ኣይሞተት ኣይገዓዘት። ኣንቱም ሰብ ንምንታይ እዩ ዘይርዳእኩም ዘሎ? መን እዩ ኣብዚ ትግራይ ሕጂ ንኣብነት ኣንጻር እቲ ሚድያ እቲ ፅምዶታት ዝኸዱ ዘሎ ገለ ኢሎም ካብ ዘየልዓልዎ ጋዜጠኛ የለን። ሕሉፍ ሓሊፎም ብመራሕቲ ዝቐልድ ኢሎም ነዚ ሙዛ ቲቪ ገለ ኣሎ፣ ነዚ ኮሜዲ ዝሰርሕ ኣሎ ሓደ ንባዕሉ ግደፎ ማለት እዚ ኢምፕሬሽኒስት። ኣታ ብጣዕሚ እኮ ኢኹም በቃ ተስሕቑ ማለት እዩ። ብጣዕሚ በቃ ብጣዕሚ ካብ እቶም ዘይተወለዱ ቆልዑ ንባዕሉ ዳሕራይ እቲ ቪድዮታትኩም እንተሪኦሞ ከመይ ዝኣመሰሉ ጀነሬሽን እዮም ነይሮም ነቲ ሚድያ ሒዞሞ ብጣዕሚ ዝደንቆሩ ሰባት ክብሉኹም እዮም። በቃ ክሓፍሩልኩም እውን ይኽእሉ እዮም በቲ ሽዑ ግዜ። ግና ሽዑ ስለ ዘየለና ሽግር የብሉን። ስለ ዘየለኹም እውን ኣይክስምዐኩምን እዩ። ምናልባት ካሊእ ወለዶኹም እንተ ኣቦኻ ዓሻ እዩ ነይሩ ከይብልዎ ማለት እዩ። እንታይ ይብል ኣሎ ሕጂ መፂኡ ሽዑ ዘይተላዕለ ሹም የለን። ዘይተላዕለ ሹም የለን። መድህን ተላዒላ እያ ብራኸ ሾው ውህርርቲ እያ ካብ ቀደማ እኳ ነይራትሉ እያ። ስለዚ ንሳ በዓል ኣልዒሎማ ማለት እዩ። ካልኦት ንበዓል ሙዛ ከምዚ ዝበሉ ሚድያታት እንታይ ክኾኑ ኣለዎም ኢሎም ወሲኖም መሲልካ ሽዑ እንታይ ክኾኑ ኣለዎም? ክባረሩ ኣለዎም። ኣንጻር ጽምዶ ዝዛረቡስ ብምሉኦም ክባረሩ እዩ ዘለዎም። ካበይ? ካብቲ ዓዶም። መን መፂኡ ከባርሮም? ኣወል ስዒድ። ምስ መን ተማኺሩ? ምስ ብርሃነ ገብረገርግስ። ከምኡ ኢሉ ተማኺሩ። ሕጂ ኣዚዞም ኢሉ ክእዝዙኻ እወ ትእዘዘሎም ድሕሪ ደኣ ኮይንካ ደኣ ገና ሽጉርቲ ተሸኪምካ ንዓ ክብሉኻ ይኽእሉ እዮም። ናብ ላይቭ ናብቲ ተቕርቦ ዘለኻ ስቴጅ ንባዕሉ እንድሕር በዚ ተቐጺልካ ውቐጥ ክብሉኻ ይኽእሉ እዮም። ኣብኡ ትወቅጥ ተኾይንካ ደኣ ትወቅጥ እወ። ክትእዘዝ ዘይትደሊ እንድሕር ደኣ ኮይንካ ንሕልናኻ ጥራሕ ስራሕ። ክእዝዙኒ ኢሎም ነይሮም ኢሉ ሃይለ ደደቢት። ሕጂ ሰብኣይኻ ኮይንካ ዘለኻ ማለት እዩ። ተመቺኻኒ ኣለኻ። ድሕሪ ደጊም ኣፖስቶ ዝእዝዘካ የለ፣ መፂኡ ንዓኻ ኣብዚ እዚ ፍጠር እዚ ከይትገብር ዝብለካ ሰብ የለን። ተኾይኑ ግን ክእዝዙኒ ኢሎም። እሺ ብርጌድ ንሓመዱ ይሓገዙናን ይብል ኣሎ። ኣብዚኣ እስኪ ንስማዕ። ክሕግዙና ከለዉ ግን ብርጌድ ንሓመዱ ኮይኖም ኣይኮነን። እንታ ኣዴኻ ኮይና ዳ ሎማፅ ክሕግዙና ከለዉ ግን ብርጌድ ንሓመዱ ኮይኖም ኣይኮነን፣ ኤርትራውያን ኮይኖም እዮም ይብል ኣሎ። ኤርትራውያን ደኣ ኩላና ኤርትራውያን እንዳ ቀተልቲ፣ ክልተ ኤርትራውያን ኢና ዘለና ኣብዚኣ ኩሉ ግዜ፣ ቀተልትን መሓርትን። እቶም ኣብ ፍትሒ ዘለና ሓው ህዝቢ ትግራይ ክጠፍእ የብሉን ንብል ማለት እዩ። ኣብ እንዳ ህግደፍ ዝጸንሑን ዘለውን ከዓ ህዝቢ ትግራይ ክጸንት ኣለዎ ዝብሉ ዝጸንሑ ማለት እዩ። ኩላትና ግን ኤርትራውያን ንጽዋዕ። ስለዚ ነዞም ሕጂ ትጸምዶም ዘለኻ ሲ ከም ሓገዝትኻ ዲኻ ተምስሎም ደሊኻ? ክንደይ ትሎቕምጽ በጃኻ? ሎቕማጽ ጥራሕ ኢልካ ፍሉይ ሎቕማጽ እዩ በቃ እዚ። ኣነ ብጣዕሚ እየ ተገሪመ፣ ብጣዕሚ እየ ተገሪመ። ደሓን ሓጊዞምና እንድዮም፣ ሪኮግኒሽን ክንቦም ኢና፣ ክብሪ ክንቦም ኢና፣ ስነ ሙገሳ ክንቦም ኢና። እቲ ንፉይ ዘሎ ጸጉሪ ኢልካ ስነ ሙገሳ ትህቦም ከምኡ እንዳልካ ማለት እዩ። እቲ ንፉይ እቲ ጨበር እቲ ገበር እናበልካ ማለት እዩ። ሽዑ ቅርሺ ክመጸካ ከሎ ናይቲ ጨበር እዩ ዘይትብል። ኣይደልን ናይዚ ጨበር እዚ ቅርሺ ኣይትምልከተንን እያ ብስሩ ክበልዓ የብለይን ተሓጋዚ ድየ ዘይትብል ሽዑ። ኣነ እኮ ገና ኢና በቃ ኣይተረዳዳእናን ማለት እዩ። ብስሩ ተይተረዳዳእና ኢና ንነብር ዘለና እኮ ኢሎም ሓደ መምህር ሃይማኖት ነይሮም ኣብዚ ቀሪቦም። ብስሩ እኮ ሓቢርና ኣይኮንና ንነብር ዘለና፣ ብጣዕሚ ኣይንረዳዳእናን እኮ ዘለና። ክንረዳዳእ ኣይከኣልናን ዘለና ናይ ብሓቂ ማለት እዩ። ብጣዕሚ ዓበይቲ ስሕተታት ኢና ንስሓት። ብጣዕሚ እቶም ጌጋታት ንባዕላቶም ዋጋ ዘኽፍሉና፣ ቀጻሊ እውን እዚኦም ደኣ ይኽሕዱ እንድዮም ኢሎም ሓገዝ እውን ከስእነና ዝኽእል ኣይበሎ ፈጣሪ። ከምዚ ናይ ዝሓለፈ ነገር ተጋጥመና ንባዕሉ ሓጋዚ ንስእነሎም መንገድታት ክንፈጥር የብልናን። ብስሩ እውን ተመሊስና ንባዕልትና ነቲ ሓጋዚና ክንሃርም የብልናን። ምስጋና እንተተረፈ ገይሩልና ኢልካ ምዝራብ እንተተረፈ ኣፍካ ምሓዝ ጽቡቕ እንድዩ፣ ሽግር እኮ የብሉን። እዚ ድማ እንታይ ይብለና ኣሎ? ምስ ተጋሩ ውዕል ኣይነበረና። ስምዑ ደቂ ዓድና። ንሕና ንህዝቢ ትግራይ ብልብና ብወንና ደስ ኢሉና ኢና ሓጊዝና። ንዓና ኢልና ኢና ከዓ ሓጊዝና፣ ሰብኣውነት ስለ ዝኾነ። እምበር ምስ ህወሓት ውዕል ኣቲና፣ ምስ ካድራታ ፈሪምና ገለመለ ኣይኮንናን ሓጊዝና። ፖለቲካዊ ውዕል ኣይነበረናን። ኣደ ትፅገም ነይራ፣ ኣቦ ይፅገም ነይሩ፣ ደቂ ኣንስትዮ ይዕመፃ ነይረን፣ ሽግር ነይሩ። ቻርተርና ንባዕሉ ህዝቢ ምድሓን ስለ ዝኾነ፣ ውግንናና ናይ ህዝቢ ስለ ዝኾነ፣ ናይ ህዝቢ ስራሕ ኢና ሰሪሕና። እታ ሽዓ ከዓ ንግዜኣ ትውክል ጌርና። ሕጂ ኣይንጠዓሰሉ። ኣብ ልቢ ብዙሓት ከዓ ኣሎ ስራሕቲ። ኣይንጠዓሰሉን ኢና። ንሱ ይኮነን ምስ ትግራይ ውዕል የብልና እብለኩም ኣለኹ። ኣነ ውዕል ገይረ እንታይ ውዕል ዶ ሓጊዝና እዩ? ብውዕል ዶ ኮይኑ ሓጊዝና ንስኻ ድማ ትዛረብ ዘለኻ? ሓቁ እኮ ይዛረብ ዘሎ። ኣነ ርግፀኛ እየ ብውሽጥኻ ነቲ ዘረባ ክትሰምዖ ከለኻ ደስ ክብል እቲ ዘረባ ኢኻ ትብል ዘለኻ። ምኽንያቱ ሓቂ ስለ ዘለዎ። ንባዕልኻ ግን ኣነ እኮ ብዚኣ ይጋገ እየ ዘለኹ ግን እንታይ እሞ ክገብር ኣጋጣሚ ጀሚረ እያ ስለ ዝኾንኩ ኢኻ ትብል ዘለኻ እምበር እቲ ሓቂ እኮ ንሳ እኮ እያ። እንታይ ውዕል ደሞ ነይሩ ወይ ውዕል ብውዕል ድዩ ሓጊዝና? ልቓሒ ክትመልሱለይ ዶ ኮይኑ ሂቡና ነይሩ? ተሓጊዙ ሰብኣውነት ተሰሚዑና ኢና ሓጊዝና ዘለና። ውዕል ስለ ዝነበረና ኣይኮነ፣ ናይ ባዕልትና እዩ። በቃ ሓውና እዩ ክጠፍእ የብሉን ኢልና ሓጊዝና። በቃ ሓቂ እኮ እዩ። ምንም እዚ ምንም እንታይ ኢኻ ትብሎ ደለኻ? ውዕል ስለ ዝነበረና ኣይኮነን። እሺ ውዕሉ እስኪ ንገረና፣ ኣምፅእ መርትዖ ጭብጢ ፌርማ። ነቶም ትማሊ እዚኦም እዮም ኣሕዋትና መቓልስትና እዮም ትብሉ ዝነበርኩም እነግርኩም ኣለኹ። ሕጂ መፂኦም ምስ ተጋሩ ምስ ህወሓት ውዕል ኣይነበረናን። ምስ ህዝቢ ዶ ውዕል ትገብር ኢኻ? ነጢርካ ከይድካ ውዕል ይግበር። ህዝቢ ኣብ ፖለቲካ ናይ ኣፍሪቃ ህዝቢ ወሳኒ ዝኾነሉ መዓልትን ዕለትን ኣምፅኡ ተኢልካዮም በዓል እዚኦም የለን። ኣብየት ሎጂክ፣ ኣብየት ኣካይዳ ስነ ሞገት። ረአ ናብ ምንታይ ወሲድዎ መሲልካ? ምስ ህዝቢ ዶ ውዕል ትገብር ኢኻ? እዚ ከምኡ ኣይበለን ንሱ ንባዕሉ። ብስሩ ከምኡ ኢሉ ኣይተዛረበን። ደስ ኣነ ንበይነ እየ ዝሰምዕ ዘለኹ። ንሱ እኮ እንታይ ኢሉ? ውዕል ኣይገበርና ምስቶም ካድራት ምስቶም መራሕቲ። ነቲ ህዝቢ ንሕግዞ ነበርና ድማ ሓውና ስለ ዝኾነ ከይጠፍእ ኢልና ኢና። ሰብኣውነት ተሰሚዑና እዩ፣ ሓልዮት ተሰሚዑና እዩ። ተወዲኡ። ውዕል ኣይነበረናን፣ ውዕል ኣይነበረናን። ፖለቲካ ውዕልስ ኣይነበረናን። ክንሕግዝ ኢና ንሕግዝ ነርና እዩ። ሕጂ ንስኻ እንታይ ትብል ኣለኻ? ምስ ህዝቢ ዶ ውዕል ይግበር እዩ? እወ ብተወከልቶም ኣቢልካ ውዕል ይግበር። ኣታ ክነግረካ ዶ እንታይ ኢና ንገብሮ? ኢንዳይሬክት ዲሞክራሲ ዝበሃል ትመሃር ዶ ነርካ ኣብቲ ቤት ትምህርቲ? ደስ ወይ ስነ ዜጋን ስነ ምግባርን ትምህርቲ እንትኾን ተሎ ወፂኻ ብመስኮት ትሃድም ኢኻ ነርካ። ከምኡ ኢኻ ንስኻ። ብስሩ እውን ኣብ ምህዳም ኢኻ ሓሊፍካያ እቲ ግዜ ይመስለኒ፣ ርግፀኛ እየ ኣይተማሃርካዮን። እንታይ እዩ እቲ ፀገሙ? ኣይርደእካ እንዲ ኮይኑ ምስ ህዝቢ ዶ ውዕል ይግበር ይብለካ፣ ምስቶም መራሕቲ ይብለካ ዘሎ፣ ምስቶም ተወከልቲ፣ ሬፕሬዘንቴቲቭ። ዋይ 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 ዋይ፣ ፅቡቕ እዩ። በቃ እንዳሰሓቅካ እዩ ናይ ሎማዓንቲ፣ እንዳሰሓቅካ እንዳተገረምካ እዩ ዝረአ እቲ ቪድዮ። ኣይኮነን ዶ ህዝቢ ኣፍሪቃስ ህዝቢ ኣሜሪካ ንባዕሉ ኣብ ፖለቲካ ናይ ኣሜሪካ ቦታ የብሉን፣ ወሳኒ ኣይኮነን፣ ዝሰምዖ የለን። ትራምፕ ድላይ ይገብር ኣሎ። ግደፎ ናይ ኣፍሪቃ ኢልካ። ስለዚ ኣሜሪካ እኳ ሰማዕ የብሉን እቲ ህዝቢ። ስለዚ ህዝቢ ሰማዕ ክህልዎ የብሉን ብዝብል ኮንክሉዥን ዓፂዎ። ተመልከት ኣካይዳ ማለት እዩ። ፕሪሚስ ዋን ነቲ ቀዳማይ ክድግፎ እዩ ዘለዎ ሎጂክ ተኮይኑ ዘን ኮንክሉዥን ትህብ። ምናልባት ሽዑ ፋላሲ ዘይኮነስ ሎጂካል ስቴትመንት ሰሪሐ ገለ ክትብል ማለት እዩ። ፋላሲ እዩ ዘውግዕ ዘሎ። ሕጂ እንታይ እዩ ዝብለና ዘሎ ብስሩ እውን? ከምኦም ስለ ዝኾንና ኣፒል ቱ ኣሜሪካ። ኣፒል ቱ ኣሜሪካ ፋላሲ ኢልና ኣውፂና ኣለና ማለት እዩ። ናይ ናትናኤል እንታይ እዩ ዝብል? ኣሜሪካ እኳ ንባዕላ ዲሞክራሲ የብላን። ንስኻ እኒኤካ ዲሞክራሲ ድሌትካ ትውንን። መራሒ ተኮይኑ ተውርዶ። ኣይንምራሕን ኢልካ ካሊእ መራሒ ትመርፅ። ዋላ እንዳተፃረፈ ንትራምፕ ዝምረፀላ ዓዲ ኣሜሪካ እያ። ዋላ ንትራምፕ እንዳተፃረፈ ሓደ ሰብ፣ ዋላ ንዝኾነ ይኹን ሰብ ማለት ተፃሪፍካ ንስኻ መሰልካ ተኮይኑ ክትምረፅ ትኽእል ኢኻ። ክእለት እንተለካ ማለት እዩ። ብክእለት ኣለዎ ናይ ባዕሉ ሓላፍ ዘላፍ። ንሱ ግን ምስቲ ናትና ፈፂሙ ዝወዳደር ኣይኮነን። ግደፎ። እንታይ ኢና ንብል ዘለና? ብዛዕባ ናይ ኣሜሪካ ጉድለት ከተወግዕ ተለኻ ሰማይ ነዊሕ እንዲኒ ሓቀይ ምስ ኩለይ ከዋክብቱን ፀሓዩን ኣብታ ማእከልስ ሓንቲ ኮኸብ ክትውስኽ ነይርዋ ኢኻ ተወግዕ ዘለኻ። ንሕና ግን እንታይ ኢና ንብል ዘለና? ኣብ ፀልማት ዝኾነ መሬት ዘሎሲ ሓንቲ ላምባዲና ክትህሉ ነይርዋ ኢኻ ተወግዕ ዘለኻ። ብስሩን ዘይኮነ ነገር ኢኻ ተወግዕ። ተዋላ ተነፃፅሮ እንዳፈለጥካ ደኣ፣ እ? ማዕረ ዝኾነ ባ ኮምፔር ግበር። ኢንኢኳሊቲ ዶ ኢኳል ይግበር እዩ? ሓራይ እሺ። ኤርትራን ኢትዮጵያን ብምስጢር ኣብ ስዑዲ ይደራደራ ኣለዋ ዝብል ናሽናል ER ኢንትረስት ዝብል እዩ ኣዋጅ ሰላም ኣውፂኦ ዘሎ። ሓቅነቱ ብዘየገድስ ኢልዎ። ብዘየገድስ ከገድሰና እምበር። ንሰላም ዝግበር ዘተ ቅቡል እዩ። የግዳስ ጓሓላሉ መንግስታት እዘን ሃገራት እንተተስማዕሚዖም ካብ ኮር ንላዕሊ ንዘለዉ ተፃመርቲ መራሕቲ ህወሓት ኣብ ጎልጎል ክድርበዩ እዮም ኢሎም ፕሮፓጋንዳ ክነዝሑ ንዕዘብ ኣለና። ምስ ዝኾነ ዓሌት፣ ብሄር፣ ክልልን ሃገርን ዘጋጠመ ሕማቕ ተመክሮ ንታሪክ ስኑድ ኮይኑ ግን ቂም የብልና፣ ህልኽ ንርሁው መጻኢ ጎደቦና ንጠምት፣ ቅልውላው ጎደቦና እንጀራ ዓዲ ሃገር ካብ ምዃን የብቅዕ ዝብል እዩ። ዋ፣ ግበርዎ፣ ንሕና እንታይ ኣትዩና? ፍጹም ሰላም። ታንደልያ እኮ እያ። ናተይ ሓሳብ ክትስዕር ማለት እዩ። ኩለንትናኡ ሰላም ይብል ነይረ፣ ኩለንትናኡ ሰላም ኣምጽኡ። ንሕና ክንድርበ ኢና፣ ተደርቢና ኢና፣ ጸገም ኢና ነምጽእ ዘለና ኣይንብልን ኢና። ጸገም የብልናን ዝሓወይ። ሰላም ግን ፍጠርዋ። ከምዚኣ ገይርኩም ኣቐጽልዋ። ከምዚኣ ገይርኩም እንድሕር ደኣ ሰላም ኮይና ከኣ ንሕና እንጀራ ክንበልዕ ኢና፣ ሰሪሕና ክንነብር ኢና። ክሰልጠና እዩ። ሓደ ክሳብ እዚ መጺኡ ክነብር እዩ፣ ንሕና ከኣ ክሳብኡ ክንከድ ኢና። ጸገም የብልካን። እዚስ ብጣዕሚ ዘሐጉስ ነገር እዩ። ከምዚ ኢሎም ዝዛረቡ ሰባት ኣለዉ። ገለ ገለ በቃ እቲ ነገር ምትንኳስ ማለት እዩ። ሰላም ከይወጾም ሙሉእ ብሙሉእ እቲ ስቴትመንት ወይ ከዓ እቲ ፓራግራፍ ጥዑይ ከይኸውን ምእንታን ድማ ዝኾነት ቃል ይሓውሶ ኣብቲ ማእኸል። ኣቤት ተፈጥሮ። ሱር ኣነስ መጽሓፍ ስራይ ግዲ ዘንብብ ኣሎ እዚ። ቀጸለ ኣቢልና እዚ ቀዋሚ ዘይቅየር መትከል ትማሊ ሎምን ጽባሕን ሻዕብያ እዩ እሞ ወድሓና ይብል ኣሎ። ቀጸለ ትርክብ እዚ እዩ ማለት እዩ። ዘተ ይግበረሎ እዩ ዝበሃል ዘሎ። ኣብ መንጎ ኤርትራን ኢትዮጵያን ከ እንታይ ስምምዕ፣ እንታይ ባእሲ ስለ ዘሎ እዩ ዶናልድ ትራምፕ መጺኡ ፍሉይ ነገር ክገብር? ክመጽእ ኣይክእልን እየ ክንብል ኣይንኽእልን ኢና፣ but What exactly ክግበር ዝኽእል ኣብዚ እንድሕር ኢልና፣ I don't know። ክኸውን ይኽእል ዶ ኣሜሪካ ክሽምግል ትኽእል ዶ? Sure፣ ክሽምግል ትኽእል እያ። ምኽንያቱ ኣብ መንጎን ዘሎ ፍልልይ ዓቢ ነገር ኣይኮነን። ኤርትራ ኣብ ልኡላዊ መሬታ ዘላ እያ። ኣቢ እዩ ንልኡላዊ መሬትናን ባሕርናን ዝጥምት ዘሎ። ስለዚ ኣፍካ ሓዝ ድሕሪ ኢሎሞ ክውዳእ ዝኽእል ኩነታት ክኸውን ይኽእል እዩ። ብርግጽ ግን ብድሕሪ መጋረጃ እቲ ኢማራት ዝበሃል ብዙሕ ድራማታት ክህልዎ ስለ ዝኽእል፣ ግን ስዑድያ ኸኣ ትፈልጥ እያ። ስዑድያ ድማ እቲ ኢማራት ድሕሪ መጋረጃ ኣብ ኤርትራ ገጹ፣ ብፍላይ ናብ ቀይሕ ባሕሪ ገጹ ዝኾነ ነገር ክገብር ካይትደልዮን እያ። That's why ኤርትራ ብመንገዲ ስዑድያ ክግበር ዝኽእል ሽምግልና ንዓ እውን ከርብሓ ስለ ዝኽእል እንተተሓሲቡ ማለት እዩ። ኣነ ናይ ሰላም መንገዲ ኣብ መንጎ ኤርትራን ኢትዮጵያን ይፍተን ኣሎ እንተተባሂሉ፣ I have no problem። ሰላም is always good። ኣቢ ይእመን ዶ ኣይእመንን ኣይፈልጥን እየ፣ ግን ካብ ኲናት ሰላም ኣጸቢቑ እዩ ዝሕሸና። ንሰላም ክኾኑ እንድሕር ኮይኖም፣ እሞ ኸዓ ኢዱን እግሩን ክእክብ ዝኽእል እንድሕር ኮይኑ እዚ ዓንዳሪ መራሒ፣ I have no problem። ግን ንክትኣምኖ ኣዝዩ ከቢድ እዩ እዚ ሰብ እዚ። ጽቡቕ እዩ። ሰላም ድሕር ደኣ ተመሪጹ ኣብኡ ኢድ ኣለኒ ማለት ኣነ I have no problem፣ ሽግር የብለይን፣ ጸገም የብለይን። እያ ናይ ድራር ጎበዝ እዩ፣ እቲ ወግዑ ትኽክል እዩ፣ ዋላ እቲ ዘረባ ትኽክል እዩ። ሰላም እንተኾይኑ ጸገም የብሉን። ማንም ሰብ ክህልዎ እውን እንተኽኢሉ ምናልባት ሰይጣን ክኸውን ዝኽእል ሓቀኛ እንተኾይኑ እዩ። ግን ሕጂ እውን ሲልካ ተዓንክሊል እንድሕር ኮይና ኣብ ኣላ እያ ተዓንክሊል ማለት እዩ። ሎሚ ምእንቲ ጽምዶ ተባሂሉ ናይ ሻድሻይ ወራር ልፍንቲ ሻዕብያን ህወሓትን ጥራይ እዩ ዝውረ ዘሎ ሎሚ ማለት እዩ። ምእንቲ ጽምዶ ግን ንደርጊ ክንሃርም ምስ ህወሓት ኣብ ሓንቲ መቃብር ተቐቢርና ትብል ኣብ ላዕሊ ዘረባ ኣላ። ኣብ ታሕቲ ከዓ ንህወሓት ክንሃርም ምስ ደርጊ ኣብ ሓንቲ መቃብር ተቐቢርና ዝብላ ማች ኤዲት ዝበሃል ኣሎ ማለት እዩ። ተሰሪሐን ኣለዋ። እስኪ ንስማዕ። ጋንታና ሰለስተ ሰብ እዩ ትውኡና። ወያነ ብማዕሬና ነሮም፣ ሓንቲ ጋንታ ብማዕረና ነራ። ቆረጻ ክንገብር ኢና ኢለንሲ ብቃልዕ ናይ ዶሽካ ዘሎ ዳህርሞ ዝነበረ ብኡ ከኣትዋ ንሕና ከይፈለጥና ሓሙሽተ ኣትሪፈን ኣሎ። ሕጂ ምሸት ያላ ግደፍዎ ድፋዕ፣ ንድፋዕ ተመለሱ ኢሎምና ስዋኣትና ሒዝና ንፈጠና ናይ ወያነ ሓሙሽተ ናህና ሰለስተ ኣብ ሓንቲ ጋህሲ ቀቢርና። ሸሞንተ ስዋኣት ሸሞንተ ከፊልኩም ማለት እዩ። ነሮምና፣ እወ። ነዞም ሰለስተ ናህና፣ ሓሙሽተ ኸኣ ናይ ወያነ ናይ ወያነ። ነበሩ። ሸሞንተ እዮም ኣብኣ። እዚኣ እታ ሓንቲ ወግዒ እያ ማለት እዩ። እታ ካልኣይቲ? አንድ ሆነው አብረው ሲዋጉ በደምና በአጥንት ሲተሳሰሩ ይሄ ቀላል ነገር አይደለም። ኣብ ነፍሲ ወከፍ ውግእ ብሓባር ደሚ፣ ኣብ ነፍሲ ወከፍ ውግእ ብሓባር ስዋእ። ገሊኦም ብሓባር ዝተቐብሩ ኣለዉ። ስለዚ እወ፣ እተን ክልቲኤን ዘለዋ ዘረባታት ኣይጸረያን እየን እምበር ሓንቲ ሓቂ ኣላተን እያ። ካብ ክልቲኤን ክትከይድ እያ። ሽዑ ንሳ ንዓኹም ገዲፈልኩም ኣለኹ እየ። ናይ ሎማዓንቲ ቪድዮ ነዚ ዝመስል። ክሳብ መወዳእታ መደብ ተኸታቲልኩም መወዳእታ ድማ ሃናጺ ዘበለ ርእይቶ ገዲፍኩም ስለ ትኸዱ፣ እቲ ነጊሻ ተስፋይ ሽደን ሓውና እቲ ትገብሮ ዘለኻ ከም ዘለዎ ጽቡቕ ኮይኑ፣ ገለ ናትካ ነገር ግን ንደሊ ኢና። ብፍላይ ኣብ ባህልናን ቋንቋናን ኣመልኪትካ ገለ እንተትብለና ከም ፍሉይ መደብ፣ ምኽንያቱ ካባኻ ክንረኽቦ እንኽእል ቀሊል ከም ዘይከውን ኣሚነ እየ። ክብርታትካ ሓሊኻ ትኸይድ መንእሰይ ኢኻ ኢላትኒ ኣላ ማለት እዩ። ነጊሻ ብጣዕሚ የቐንየለይ። ኣብ ሓሳብ ዘሎ ነገር እዩ። ኩሉ ግዜ ሓሳብ ሓሳብ ኮይኑ ሱቕ ዝብለሉ ዘሎ ምኽንያት ሓደ ሓደ ንግዚኡ ንእሽትለይ ንግዚኡ ዝበሃል መኻለፋት ኣለዉ እዮም ኣብ ህይወት። ንሳቶም ግን ኣይሰዓሩን ዘለዉ ምባል ኣይከኣልን። ፈጣሪ እንዳተሓወሶም ዘን ናብቲ ትብልዮ ዘለኺ ኣነ እውን ብጣዕሚ ብጣዕሚ ኣዝየ ኣዝየ ዝሕበነሉን በቃ ደስ ዝብለኒ ክሰርሐሉ ዋላ ባህጊ ዘለኒ። እንታይ ጅንጅብል መን ተኢሎምኻ መን ትብል ዝበሃል ምስላ ኣሎ። መን ምስ በሉ መን እየ ክብል ዝብል ዓይነት ኩሉ ግዜ ሕቶ ስለ ዘለኒ ማለት እዩ። ሕጂ ንግዚኡ ግን ሓንቲ ሽደን ኣካዳሚ እትበሃል ኣፕሊኬሽን ኣላ። ነታ ኣፕሊኬሽንስ ይሰርሓ ኣለኹ። ጀስት ኮደር እየ ማለት እዩ፣ ዲቨሎፐር እየ በቲ ሓደ ወገን። ኣብ ትርፊ ሰዓትና ኢና ዲቨሎፕ ንገብር። ኤኒዌይስ ሰብ ንዲቨሎፕመንት ኣብ ሙሉእ ሰዓት እዩ። ስለዚ ፓርት ታይም ጆብስ፣ ካሊእ ስራሕ፣ እዚ ብፓርት ታይም ጆብ ዝስራሕ ኣይኮነ ነይሩ፣ ግን ኣጋጣሚ ኮይኑ ከዓ በዚኣ ነቲኣ እናሰራሕኹ ነቲኣ እውን ዲቨሎፕ ይገብራ ኣለኹ። ወዲአ እየ፣ ቀሪበ እየ፣ ኣምላኽ ተሓዊስዋ ትፉኑ እያ ዝብል። ንሳ ከዓ ጽቡቓት ጽቡቓት ዝበሃላ ነገራት ክተመሓላልፍ ትኽእል እያ እየ ዝብል። ናተይ ፕላትፎርም ጥራሕ ኣይክትከውንን እያ ማለት ንብዙሕ ሰብ ጽቡቕ ነገር ክተምህር ትኽእል እያ ኢለ ዝሓሰብኳ ነገር ስለ ዝኾነት ሽዑ ኣብ ምውዕዋዕን ኣብ ምዕዳግን ኣብ ክፍሊታትን ገለ ወገለ በቃ ሽዑ ተኣማሚንና ኢና ንጅምራ ዘለና። ሽደን ኣካዳሚ ብዝኾነ ሓሪፍ እዩ እቲ ሓሳብ፣ ደስ ክብለኩም እዩ። ኣዝየ ኣዝየ ዘመስግን ማለት እዩ። ልዋም ቅነ ክኾነልኩም እየ ዝምነ። እዚ ሽደን ሪኣክትስ ዋን እዩ። ነዚ ቻነል እዚ ሓደሽቲ ዝኾንኩም ብብልኹም ሳብስክራይብ፣ ላይክ፣ ኮመንት፣ ሼር ብምግባር ናብ ካልኦት ክተባጽሑን ሃናጻይ ዘበለ ርእይቶ እንዳጸሓፍኩም ከም ኣሕዋትኩም ክትከዱን ከዓ ብክብሪ እየ ዝዕድም። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።